أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር أملاك مسكلاتكم يخون سدرا እግዚአብሔር أملاك كمي حاديركم أنا እግዚአብሔር يمسكن كبري صفح مدهاني ألم أبوي لعول እግዚአብሔር أملاكنا كسبة ساعة زياب سلامن بتعنان سلازع قبنان جزن حنان كبرين مسكنان أملكون وداسين نزل العالم نعي خنو كمون نتاريريت لنا قدست قدسان نصته نصهان ولاديت أملاك ولاديت قال زخنت قدستي كدانا مهرت عدي قدس ودا بزهابا كبري كبرن مسكنان وداسين يبصحيا كمون كلهم قدسانا እግዚአብሔር أملاكنا بزهاوم كبري بزهاوم قال كيدان كبرن مسكنان وداسين يبصحيا آمين. 27 تحساس ناي عليتو سنكسار تسمع زنبب فقر قويتا أبلبو يعنبب حالوان صلوتن ناي قدسان دم يركب ذكر صادق لعالم يلو ذكرنا صادق نعالم يزنبر نقدسان تمحصنو كاو كل خفو زبلك الدحنو آمين. بسم آب وولد ومنفس قدوس أحد أملاك آمين. بعد ليلة كبر أملاخنا 27 تحساس بزا معلت زيا عبي كبرن قدسن لعل خولم بعلاتن زخانة بعل ليلة قويتران أملاخنان مرحنينان إيسوس كريستوس كاب قدست قدسان دينجل ماريام أدينا أيو ممهران بيت كريستيان أبوتاتنا بعل ليلة نخلت معلتات نكخبرو تسمع معهم يوم اتي دحرواي ليتي 28 تحساس كتري دما 29 تحساس يوم أقومين شدشته انتخون دما كتري 28 تحساس يخبر أقومين يخبر حمشته انتخون جن كتري 29 تحساس يخبر بزي ملكع مهران نبيت كريستيان أبوتاتنا بعلى ليلة نخلته معلتات نخبر تسمع معهم بزعبا بعلى ليلة كبر قدس وانجل كم زيبل إيسوس بزمن نقص هيرودوس أبيتليهم نا يهودا مستولده أنه دما سبت باب اتي التولده نقص أيهود أبيالله كخابو أب مبرق رئينا إنامو كنسجدلو مسئنا أنابلو كاب مبرق نب يرسالم مزو نقص هيرودوس سمعو دنجزة سنبدا كلا يرسالم أون مسؤو دنجزات نسو دمان خلم لك أونتي كهناتن صحافتي هزبن أكيبو كريستوس أبي يوزولد إلى حتتم نساتم كأ اتي آتي بيتليهم مدري يهودا نهزبي إسرائيل زحلو سم كاباخيك وزئيومو كاب شمامنت يهودا كتو آيت نسن زبل صحف إيومو أبيتليهم نا يهودا إيو بلوا دحرزي دما هيرودوس نسب طبب بحبو أصوعهم أبوتاتم دما زمن اتي اترأيهم كوخب أطبقو تردمو نابيتليهم دما سددم كيدكم بزعبا اتي هزان أرغاقيسكم مرمرو مسرخبكم ووكا أنا كأ متئك سجدلو أفلتوني بولم نساتم كأ كاب نقص إزي سميعم كدو إنه اتي أب مبرق زرأيو كخب أبلعلي إتا اتي هزان زلوا بوتا متئو دو كساب زبل مرحوم نتي كخب مصر أيو أحزاب بزح حاقوسو نبيت آتيوم نتي هزان مس مريم أديو رأيو فجم يلم دما سجدلو ساتسونم كفيتم كأ وركن عطانن كربن جز أبرخت هابوا
ናብ ሄሮዶስ ንኸይምለሱ መልአኽ እግዚአብሔር ብሕልሚ ምስ ተራእዮም ድማ ብኻልእ መንገዲ ናብ ሃገሮም ተመልሱ። እዛ መዓልቲ እዚኣ ድማ ኢሳያስ ስለዚ እግዚአብሔር ባዕሉ ትእምርቲ ክህበኩም እዩ፣ እንሆ ድንግል ክትጠንስ ወዲ ከዓ ክትወልድ እያ፣ ስሙ እውን አማኑኤል ክትሰምዮ እያ። ትርጓሜኡ ድማ እግዚአብሔር ምሳና ኾነ ማለት እዩ ትንቢት ተናገረ። ሕዝቅኤል እውን ድሕሪ እዚ ናብ መንገዲ እታ ናብ ምብራቕ እትርኢ ወፃኢት ደገ መቕደስ መለሰኒ፣ ዕጽውቲ ከዓ እያ። እግዚአብሔር ድማ በለኒ እዛ ደገ እዚኣ ዕጽውቲ ትኹን፣ ኣይትከፈት፣ ሰብ እውን ኣይእተዋ። እግዚአብሔር አምላኽ እስራኤል ኣትዩላ እዩ እሞ ስለዚ ብዕጽውታ ትንበርበለ። ዳንኤል እውን ብራእያት ለይቲ እጥምት ነበርኩ፣ እንሆ ከዓ ወዲ ሰብ ዝመስል ብደመና ሰማይ ይመጽእ ነበረ። ናብቲ ጥንታዊ ዝመዓልቱ ድማ በጽሐ፣ ናብ ቅድሚኡ እውን ኣቕረብዎ። ኩላቶም ኣሕዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንኡ ተዋህቦ። ግዝኣቱ ዘይሓልፍ ዘለዓለማዊ ግዝኣት እዩ። መንግስቱ እውን ከቶ ኣይክትጠፍእን እያ። ካልኦት ዓበይትን ደቂቀ ነቢያትን ናይ ቃል ነቢያት እንተይተረፈ ብዙሕ ትንቢት ዝተናገሩላ መዓልቲ እያ። ቤዛ ይስሐቅ ዝኾነ በጊዕ ኣብ ሕቱም ጉንዲ ዕፀ ሳቤቅ ከም ዝተረኸበ ንእስራኤል ኣብ በረኻ ካብ ሕቱም ኮኺ ማይ ከም ዝወሓዘ ዝነቐፀት በትሪ ኣሮን ጠጢዓ ከም ዘፍረየት ኣብ ኢድ ሳምሶን ካብ ሕቱም መንከስ ኣድጊ ማይ ከም ዘወሓዘ ከምኡውን ልደት ጎይታና ብሕቱም ድንግልና እዩ። ኣብ ልዕሊ ዕፀ ጳጦስ እሳት ከም ዝነደደ ነገር ግን ዕፀ ጳጦስ ከም ዘይወዓየት ከምኡ እውን እሳተ መለኮቱ ንድንግል ማርያም ኣያወዓያን። ንዑ ድማ ክብርን ምስጋናን ስብሃትን ሰጊድን ኣኮቴትን ምስ ሕያዊ ኣቦኡን ማህያዊ መንፈስ ቅዱስን ይኹን ንዘላለም ዓለም አሜን አሜን አሜን። ምሕረት ቸርነት ናይ መድኃኔዓለም ኣምላኽና ምስ ኩላትና ይኹን። ኣርክያት ድማ ከምዚ ይብል ሰላም ለልደትከ እግዚአ ምህረት ወሳህል ላዕለ ኩሉ ፍጥረት ወላዕለ እስራኤል እንዘይትፈሳ አፉየ በጽድቀ ዝንቱ በዓል ለሂሩትከ አኮቴት አወስ በቃል ወለመንግሥትከ ስብሃት ይብል ሰላም ለልደትከ ጥንተሆ ሀያት አልፋ በከርሰ ማርያም ድንግል ርስሓት ዓለም ዘይለከፋ እምሂሩተከ መዋዒት ዘይትረከብ ሱታፋ በገዳመ ልብ ዘምእመናን እምጽንፋ እስከ ጽንፋ ሙሉአት ፍስት አህደርከ በተስፋ ሰላም ለልደትከ እሳተ መለኮት በላኢ እምልምልምት እጽ እንተ ኢቱኢ ስብሃተ ልደትከ ዝንቱ ሃበኢት እያስተርኢ በወይነ ማህሌት እንተ ይቀድሆ ገዛኢ ትኩስ ይትፈሳ ወህሙም ይጥኢ አሜን። ነገስተ ሳባ ወዓረብ ጋዳ ያመጽኡ በሃሲስ ወያበውኡ አምሃ ነገስተ ደሰያት ወተርሴስ ዘቲ ቤትካት በእንተ ክርስቶስ ሃበ ወለደት ድንግል ነአስ ነአ ዳዊት ንጉስ። ከምኡውን በዛ መዓልቲ እዚኣ ናይ ኢያሱ ነቢ፣ ናይ ጻድቅ ንጉስ አቃርዮስ፣ ናይ አባ ቆሪል በዓል ልደት እንተኽብሩ ብኸሓዲ ንጉስ ናይ ዝተጨፍጨፉ ሰማዕታት አክሚምን መዘክርታኦም እዩ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ይምሓረና። ምሕረትን ቸርነትን ይቕረታን ናይ መድኃኔዓለም አምላኽና ምስ ኩላትና ይኹን ንዘላለም ዓለም አሜን። 27 ታሕሳስ ዝኽበሩ ዓመታዊ ናይ ቅዱሳን በዓላት ድማ እዚኦም እዮም። ልደተ ክርስቶስ ስቡህ፣
ታኦዶኮስ ድንግል ማርያም ቅዱስ ኢያሱ ነቢይ ልደቱ ቅዱስ ላሊበላ ልደቱ አቡነ ገብረ መንፈስ ቅዱስ ልደቶም ጻድቅ አቃሪዮስ ንጉሰ ሮሃ ቅዱስ ቆሪል ገመላዊ ሰብአ ሰገል ዮሴፍና ሰሎሜ ቅዱሳን ሰማዕታት አክሚም ወርሃዊ በዓላት ድማ ቅዱስ ጴጥሮስ ተፍጻሜተ ሰማዕት ቅዱስ ማርቆስ ዘቱርማቅ ቅድስት ፍቅርተ ክርስቶስ ኢትዮጵያዊት ቅዱስ ዘርአ ክርስቶስ ቅድስት አርሴማ ድንግልኢት ማር ቅዱስ ቪክቶር ሰማዕት አሜን። በረኸትና ኩሎም ቅዱሳና መስኮላትና ይኹን ዓመታውን ወርሓውን ተኸቢሮም ተሓሲቦም ተዘኪሮም ዝውዕሉ እግዚአብሔር አምላኽ ብዘኽብሮም ክብርን ምስጋናን ንዖም ይኹን ንዓነውን ብጸሎቶም ይምሓረና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልምቦ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ዝነብር ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓን መላእክት ይተአረመልኝ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን